ከመይ ጸኒሕኩም ክቡራትን ክቡራትን ስድራ ቤት ናይዛ ዩቲዩብ ቻናል? ናይ ሰዓት እዚ ሓጸርቲ ህጹጽ ዜናታት ሒዘልኩም ቀሪበ ኣለኹ። ብዙሓት ዜናታት ኣብ ዩቲዩብ ክዝርግሑ ከለዉ ቀዲሙ ናባኻትኩም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ህጹጽ ዜናታት ክንሰግር ከለና መጀመርታ ናብ እዝንኹም ዝበጽሕ ፕሬዚዳንት ኣሜሪካ ዶናልድ ትራምፕ ኣካታዒ ዘረባታቶም ቀጺሎም እንከለዉ፣ ኣብ ኣሜሪካ ናብራ ምውሳኽን ብላዕለዋይ ደረጃ ሰማይ ዓሪጉ ኣሎ። ዋጋ ነዳዲ ብላዕለዋይ ደረጃ ወሲኹ ኣሎ። ነዚ ብዝምልከት ምምሕዳር እንታይ ፍታሕ ኣለዎም ተባሂሎም ዝተሓተቱ እቶም ፕሬዚዳንት ብኣካታዕን ኣገራምን መልእኽቶም ኣብ ኣሜሪካ ብዛዕባ ምውሳኽ ዋጋ ነዳዲ ይኹን ብዛዕባ ምውሳኽ ናብራ ንግዚኡ ኣቓልቦ ዝህቦ ጉዳይ ከም ዘይኮነ ምዝራቦም ንብዙሓት ኣሜሪካውያን ኣሰንቢድዎም ኣሎ። እሞ እቲ ኣካታዒ መግለጺ ናይቲ ፕሬዚዳንት ኣሜሪካ እንታይ እዩ ዝብል ብዝርዝር ክትሰምዕዎ ኢኹም። ብኻሊእ ወገን ድማ ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ብምዃን ንሓድሽ ወታደራዊ መጥቃዕቲ ምድላዋት ከም ዘጠናኸሩ ተገሊጹ። ብኻሊእ ወገን ግና እስራኤል ኣብ ከቢድ ስግኣት ከም ዘላ ተፈሊጡ። ሲኤንኤን ብዛዕባ እዚ ጉዳይ ኣብ ዘውጽኡ ሰፊሕ ትንተና ፕሬዚዳንት ኣሜሪካ ዶናልድ ትራምፕ ምናልባት ተገዲዶም ምስ ኢራን ናይ ሰላም ስምምዕ ክገብሩ ከም ዝኽእሉ ብምግላጽ እስራኤል ኣብ ውሽጢ ስግኣት ከም ዘላን ኣብ ውሽጢ ስግኣት ኮይና ምጅማር እቲ ውግእ ትጽበዮ ከም ዘላን ኣመልኪቱ። ብዛዕባ እዚ ጉዳይ ሰፊሕ ዝርዝር ሓበሬታ ከካፍለኩም እየ። ብኻሊእ ወገን ድማ ብዛዕባ ስዑድ ዓረብ ዝተጋህደ ሓበሬታ ኣዛራቢ ኮይኑ ኣሎ። እዚ ድማ ቅድሚ ሕጂ ኣሜሪካን እስራኤልን ብምትሕብባር ኣብ ልዕሊ ኢራን ኣብ ዘካየድዎ መጥቃዕቲ ስማ ከይተጠቐሰ ስዑድ ዓረብ ኣብ ልዕሊ ኢራን መጥቃዕቲ ፈጺማ ከም ዝነበረት ተገሊጹ። ስዑድ ዓረብ ኣብ ልዕሊ ኢራን ዝፈጸመቶ መጥቃዕቲ ከመይ ነይሩ፣ መዓዝ ተፈጺሙ፣ ነቲ ዝወጸ ዝርዝር ሓበሬታ ከካፍለኩም እየ። ብኻሊእ ወገን ኣሜሪካን ኢትዮጵያን ብዛዕባ ቀይሕ ባሕሪ ምዝታየን ተዘሪቡ። ካብዚ ዝርርብ ድሕሪኡ ኣሜሪካ ኣብ ልዕሊ ኢትዮጵያ ኣንቢራቶ ዝነበረት እገዳ ኣጽዋረን ሙሉእ ብሙሉእ ከም ዘልዕለቶ ካብ ኣሜሪካ ተዘሪቡ። ነዚ እውን ብዝምልከት ብሰፊሑ ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብመጀመርታ ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ናብ ዝርርብ ሰላም ንምብጻሕ ኣብ ዝገበርዎ ጻዕሪ ናይ ኣሜሪካ ናይ ፋይናንሻል ቁጠባዊ ጸቕጢ ቀዳምነት ትኹረቶም ከም ዘይኮነ ምዝራቦም ንኣሜሪካውያን ኣሰንቢድዎም። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ካብ ቤተ መንግስቶም ዋይት ሃውስ ወጺኦም ኣብ መደረ እንከለዉ ካብ ጋዜጠኛታት ሕቶ ቀሪብሎም ነይሩ። ጋዜጠኛታት ፕሬዚዳንት ዶናልድ ትራምፕ ኣብ ዘቕረብዎ ሕቶ ኣሜሪካ ናብራ ላዕለዋይ ደረጃ እናኸበረን እዩ፣ ዋጋ ነዳዲ ብላዕለዋይ ደረጃ እናዓረገ እዩ፣ ኣብዚ ጉዳይ እዚ እንታይ ትብሉ ተባሂሎም ንዝቐረበሎም ሕቶ ክምልስ እንከለዉ ትራምፕ ብዛዕባ ናይ ኣሜሪካ ፋይናንሳዊ ኩነታት ፈጺሙ ኣየሻቕለንን ንምባሎም ሃንደበታዊ ድንጋጸ ስዒቡ። ብዛዕባ ዋላ ሓደ ኣይሓስብን እየ ዝበሉ ፕሬዚዳንት ኣሜሪካ ዶናልድ ትራምፕ ኣብዚ እዋን እዚ ናይ ኣሜሪካውያን ገንዘብ ምውጻእን ናብራ ምውሳኽን ቀዳማይ ትኹረተይ ኣይኮነን፣ ዋላ ሓንቲ ኣየሻቕለንን እዩ። ኣብዚ እዋን እዚ ዘሻቕለኒ ሓደ ነገር እንኮ ነገር እንተልዩ ንኢራን ኒኩለራዊ ኣጽዋር ክህልዋ ምፍቃድ የብልናን ዝብል እዩ። እዚ እዩ ዘሻቕለኒ ብምባል ብዛዕባ ጉዳይ ዘለዎም መርገጺ ገሊጾም። ኣኪሎም እውን ብዛዕባ ዋላ ሓደ ነገር ክሓስብ ግዴታ የብለይን ኢሎም። ኣብቲ ውግእ ብኣሜሪካውያን ልዕሊ ዘሕለፍዎ ዘለዉ ቁጠባዊ ጸቕጢ ብዝምልከት ንዝቐረበሎም ሕቶ ናይ ኣክስዮን ዕዳጋን ካብ ዝኾነ እዋን ንላዕሊ ብላዕለዋይ ደረጃ እዩ ዘሎ። ቁሩብ ምውሳኹን ምጉዳሉን ኣዝዩ ኣገዳሲ ነገር ኣብዚ እዋን እዚ ብዛዕባ ዕዳጋን ናብራን ምውሳኽን ምሕሳብን ኣይኮነን። የግዳስ ኢራን ኒኩለራዊ ኣጽዋር ክህልዋ ወይ ዘይክህልዋ ምፍቃድን ዘይምፍቃድን ኣብ ጸቢብ ኩርናዕ እየ ዘለኹ። እዚ ድማ ክገብሮ ኣይኽእልን እየ፣ ፈጺመ ኣይፈቅድን እየ ብምባል ውግእ ምስ ተወደአ ዋጋ ነዳዲ ብቕልጡፍ ከም ዝጎድል ቀንዲ ጉዳይ ሕጂ ኣብ ኢራን ትኹረት ምግባር ከም ዝኾነ ተዛሪቦም። እዚ ከምዚ ኢሉ ከሎ እስራኤል ነቲ ናይ ትራምፕ ናይ ሰላም ዝርርብ መስርሕ ብላዕለዋይ ስግኣት ትከታተሎ ከም ዘላ ሲኤንኤን ገሊጹ። ሲኤንኤን ዘዘራረቦም ብዙሓት ናይ እስራኤል ምንጭታት ሓበሬታታት ከም ዝገለጽዎ ፕሬዚዳንት ትራምፕ ምስ ኢራን ኣብ ውግእ ዝኣተውሉ ቀንዲ ምኽንያት ሙሉእ ብሙሉእ ከይተፈትሑ ናይ ህጹጽ ስምምዕ ምስ ኢራን ክፍርሙ እዮም ዝብል ከቢድ ፍርሒ ካብ መንግስቲ እስራኤል ከም ዘንጸላለዎ ኣመልኪቶም። ናይ ኢራን ኒኩለራዊ መደብ ስራሕ ብኸፊል ከም ዝቕጽልን ከምኡ እውን ናይ ባላስቲክ ሚሳይላት ስግኣትን ኢራን ንከባቢኣ ንዝርከቡ ተኸታታሊ ተዋጋእቲ እትህቦ ደገፍን ሸለል ዝብል ዝኾነ ናይ ስምምዕ ኣብ ወገን እስራኤል ከም ዘይተማልእን ከንቱ ውግእ ተገይሩ ከም ዝውሰድን እቶም ምንጭታት ኣጠንቂቖም። ሓደ ላዕለዋይ በዓል ስልጣን እስራኤል ንሲኤንኤን ዜና ወኪል ክነግርዎ እንከለዉ ዋና ስግኣት ፕሬዚዳንት ትራምፕን ኣብቲ ዝርርብ ሸለል ምባል ኣብ መወዳእታ ኣማራጺ ስኢኖም ንዝኾነ ዓይነት ስምምዕ ኢድ ክህቡ ብላዕለዋይ ደረጃ ንፈርሕ ኣለና። ኣብ ትራምፕ ሕጂ እስራኤል ክትተኣማመን ኣይትኽእልን እያ ኢሎም። ምንም እኳ ናይ ኣሜሪካ በዓል ስልጣናት ናይ ኢራን ዝማዕበለ ዩራኒየም ምእካብን ጉዳይ ፍታሕ ከም ዝረኸበ ንእስራኤል ቃል እንተኣተዉ ናይ ባላስቲክ ባላስቲክ ሚሳይላት ብፍላይ ድማ ከም ናይ ሂዝቦላን ሓማስን ዝኣመሰሉ ኢራን እትድግፎም ተዋጋእቲ ሓይልታት ጉዳይ ካብቲ ዝርርብ ወጻኢ ምዃኖም ንእስራኤል ኣዝዩ ከም ዘቖጥዓ ገሊጾም። ኢራን ኣብ እዋን ውግእ ልዕሊ 1000 ባላስቲክ ሚሳይላትን ሰብ ኣልቦ ነፈርትን ኣየርን ወይ ድሮናትን መጥቃዕቲ ኣብ ልዕሊ እስራኤል ሃገራትን ወሽመጥ ዓረብን ከም ዝተኮሰተ ይዝንጋዕን። ናይ ኢራን ቁጠባ ዘህድእን ጥረ ገንዘብ ክትረክብን ዘኽእላ ብኸፊል ዝተገበረ ስምምዕ ንመንግስቲ ኢራን እንደገና ክሓውን ክረጋጋእን ከም ዝገብሮ ዝብል ከቢድ ስግኣት ኣሎ። እዚ ኩነታት እዚ ውግእ እንደገና ንምጅማር ኣብ ዘየድልዩ ፕሬዚዳንት ትራምፕ ውግእ ኩሎም ሽቶታት ከይዕወተ ከብቅዕ እዩ ኢሎም ኣብ ዝፈርሑ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ኣብ መንጎኦም ዘለዉ ሰፊሕ ፖለቲካዊ ፍልልይ እውን ብግልጺ ኣቃሊዕዎ ኣሎ ይብል። ናይ ዋይት ሃውስ ቃል ኣቐባሊት ኦሊቪያ ዋልተር ብወገና ንሲኤንኤን ዜና ወኪል ክትነግር እንከላ ትራምፕ ኣብቲ ዝርርብ ኩሎም ቀንዲ ካርድታት ከም ዝሓዙ ገሊጻ። ናይ ኢራን ባላስቲክ ሚሳይላትን ሙሉእ ብሙሉእ ከም ዝዓነዉ፣ ናይ ምፍራይ ትካላቶም ከም ዝፈረሱን ናይ ባሕሪ ሓይሎምን ከም ዘጠሓለን ከምኡ እውን ተካኢት ተዋጋእቶምን ከም ናይ ሂዝቦላ ዘለዉ ንኣሜሪካ ላዕለዎትነት ከም ዝሃቡን ብናይ ኣሜሪካ ናይ ባሕሪ እገዳ ምኽንያት ድማ ኢራን ኣብ መዓልቲ 500 ሚልዮን ዶላር ኣሜሪካ ትኸስር ከም ዘላ ተዛሪባ። ይኹን እምበር እስራኤል እቲ ዝርርብ እንተፈሺሉ ውግእ እንደገና ክቕጽል ከም ዝኽእል ብምግማት ወታደራዊ ምድላዋታ ተጠናኽር ትርከብ ኣላ ተባሂሉ። ውግእ ኣብ ዝጀመረሉ እዋን ትራምፕ ናይ ኢራን ባላስቲክ ሚሳይላትን ፕሮግራምን ኒውክለራዊ መደበራት ከምኡ እውን ንተካእቲ ተዋጋእቲ ዝወሃብ ደገፍን ሙሉእ ብሙሉእ ንምጥፋእን መደብ ሒዞም ምንባር ድሕሪ 10 ሰሙናት ኣዕናዊ ውግእ ግና ኢራን ኣብ መርገጺ ጸኒዓ ክትቕጽል እንከላ ናይቲ ዝርርብ ናይ ኣሜሪካን እስራኤልን ትኹረት ግና ናብ ዩራኒየም ምህብታምን ናይ ሆርሙዝ ወሽመጥ እንደገና ናብ ምኽፋትን ጥራይ ከም ዝወረደ እቲ ሰፊሕ ትንተና ናይ ሲኤንኤን ይሕብር። ቅድሚ ውግእ ሓሙሽተ ቀንዲ ቅድመ ኩነታት ተቐሚጦም ዝነበሩ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዝሓለፈ ሰሙን ንናይ እስራኤል ካቢኔ ጸጥታ ኣብ ዝገብርዎ መደረ ሽቶታቶም ናብ ሓደ ጥራይ ከም ዘውረድዎ ኣፍሊጦም። እዚ ድማ ናይ ኢራን ዝማዕበለ ኒኩለራዊ ምምቻው ሙሉእ ብሙሉእ ምእላይን ናይ ኢራን ናይ ምህብታም ዓቕሚ ሙሉእ ብሙሉእ ምፍራስን ጥራይ ምዃኑ ኣፍሊጦም። እዚ ማለት ድማ ናይ ባላስቲክ ሚሳይላት ከም ናይ ሂዝቦላን ሓማስን ዝኣመሰሉ ኢራን እትድግፎም ተዋጋእቲ ሓይልታት ዝወሃብ ደገፍ ጉዳይ ንግዚኡ ካብ ጣውላ ተላዒሉ ወይ እውን ናይ ኢራን ሓይሊ ከም ዝተበገሰ ዘይንቕነቕ ከም ዘይኮነ እስራኤልን ኣሜሪካን ኣሚነናሉ እየን። ቀዳማይ ሚኒስትር እስራኤል ቤንያሚን ኔታንያሁ እዚ ዝገበርዎ ካብቲ ናይ ኣሜሪካ ተደራደርቲ ስቲቭ ዊትኮፍን ናይ ትራምፕ ኣማኻሪ ጃርድ ኩሽነርን ንላዕሊ ብቐጥታ ምስ ትራምፕ ኣብ ዝገብርዎ ርክብ ብምውካል ከም ዝኾነ ተባሂሉ። ብተወሳኺ ኣብ እስራኤል ወገን ሳንሴት ክሎዝ ዝተባህለ ናይ ዝርርብ ዓንቀጽን ከቢድ ስግኣት ፈጢሩ ኣሎ። እዚ ዓንቀጽ እዚ ከምቲ ናይ 2015 ዘበን ባራክ ኦባማ ዝነበረ ናይ ኒኩለራዊ ስምምዕ ኩሉ ድሕሪ ገለ ዓመታት ኣብ ልዕሊ ኢራን ዝተነበሩ ዝተፈላለዩ እገዳታት ማዕቐባትን ከብቅዑ ዘፍቅድን እዩ። እስራኤል ነዚ ንምምልካት ብምሕሳብን ኣብዚ ውሱን እዋን እዚ ዝኾነ ናይ ዩራኒየም ምህብታምን ስራሕ ሙሉእ ብሙሉእ ዘኽእለን ከም ፎርድን ፔኮክን ማውንቴን ዝኣመሰሉ ናይ ኢራን ናይ ትሕተ ምድሪ ኒኩለራዊ መደበራትን ሙሉእ ብሙሉእ ክፈርስ ዘገድድን ዓንቀጽ ኣብቲ ስምምዕ ውሽጢ ክካተት ከቢድ ጸቕጢ እናገበረት ትርከብ ኣላ። ሓደ ላዕለዋይ በዓል ስልጣን እስራኤል ስምምዕ እንተዘይሃለወ ናይ ሆርሙዝ እገዳ እንተቐጺሉ ኢራን ተወሳኺ ናይ ፈንጂ መጥቃዕትታት እንተተፈጺሞም ንሕና ንሕጎስ ኢና፣ ውግእ ክኽፈት ኢና ንጽዕር ዘለና ብምባል ናይ እስራኤል ጽኑዕ መርገጺ ገሊጾም። ኣኪሎም ድማ ዝርርብ እንተፈሺሉ ኣሜሪካን እስራኤልን ኣብ ናይ ኢራን ሓይሊ መመንጨዊ መራሕቶምን ከቢድ መጥቃዕቲ ንምፍጻም ናይ ሓባር መደብ ኣውጺኦም ተዳልዮም ናይ ምትኳስ መዓልቲ ይጽበዩ ኣለዉ ኢሎም ኣመልኪቶም። ካብ ናይ ዲፕሎማስያዊ ወጥሪ ጎኒ ንጎኒ ናይ ስለያ ስነ ልቦናዊ ውግእን ካሊእ ገጽን ሒዙ ኣሎ። ፖሊስ እስራኤል ኣብ ዘውጽኦ መጠንቀቕታ መግለጺ ብዙሓት ዜጋታት እስራኤል ካብ ናይ ኢራን ስለያዊ ኣካላትን ዝተላእኹ ዜጋታት ምስ ኢራን ዝተሓባበሩ ዘተባብዑን ዝሓትን ከምኡውን ብተወሳኺ መጥቃዕቲ ከም ዝፍጸሞም ዜጋታት ዘፈራርሑን ሓጸርቲ ናይ ጽሑፍ መልእኽታት ካብ ኢራን ናብ እስራኤላውያን ብስልኪ መልእኽትታቶም ይብጽሕ ከም ዘሎ ኣፍሊጦም። እዞም መልእኽትታት እዚኣቶም ኣብ ህዝቢ ሽበራ ንምፍጣርን እስራኤላውያን ንስለላ ንምምልማልን ዝተኣለመ እዮም ተባሂሉ። ምስ ኢራን ምትእስሳር ዘለዎም ሃንዳላ ዝተባህለ ናይ ሳይበር ጸላኢ ጉጅለታት ብወገኑ ኣብ ዓሰርተ ኣሽሓት ዝቑጸሩ እስራኤላውያን ተወሳኺ መጥቃዕቲ ከም ዘሎ ዘጠንቅቐ ናይ ዋትሳፕ መልእኽትታቶም ምልኣኹ ኣፍሊጦም። ብኻሊእ ወገን ኣብዚ ናይ ቀጠና ወጥሪ ካሊእ ሓድሽ ወታደራዊ ስጉምቲ ተኣንጊዱ። ምዕራባውያን በዓል ስልጣናት ኢራን ጠቒሱ ሮይተርስ ከም ዝገለጾ፣ ስዑዲ ዓረብ ኣብ ዝሓለፈ ወርሒ መጋቢት መወዳእታ ኣብ ግዝኣት ኢራን ውሽጢ ብዙሓት ሚስጥራዊ ወታደራት መጥቃዕቲ ምፍጻማ ተገሊጹ። እዚ ስጉምቲ እዚ ስዑዲ ዓረብ ብቐጥታ ኣብ ግዝኣት ኢራን መጥቃዕቲ ክትፍጽም ኣብ ታሪኽ ንፈለማ ግዜ ከም ዝኾነ እቲ ጸብጻብ ኣመልኪቱ። ኣብ ዝሓለፈ መዓልቲ ዎል ስትሪት ጆርናል ኣብ ዘልዕሎ ጸብጻብ ድማ፣ ሕቡራት ኢሚራት ዓረብ ካብ ኣሜሪካን እስራኤልን ጎኒ ተሰሊፋ ንኢራን ክትወቅዕ ከም ዝነበረት ብቐጥታ ኣብ ኢራን ምትኳሳ ዝሕብር ሓበሬታ ኣቃሊዑ ነይሩ። እዚ ካብ ዝኾነ ሓደ መዓልቲ ጸኒሑ ድማ ሮይተርስ ኣብ ዘውጽኦ ሚስጥራዊ ሓበሬታ ስዑድ ዓረብ ብተመሳሳሊ ኣብ ወርሒ መጋቢት ናይ ኣሜሪካን እስራኤልን መጥቃዕቲ ተጸንቢራ ኣብ ልዕሊ ኢራን መጥቃዕቲ ፈጺማ ከም ዝነበረት ተቃሊዑ። እቲ መጥቃዕቲ ዝተፈጸመ ስዑድ ዓረብ ኣብ ግዝኣት ንዝበጽሓ መጥቃዕቲ ሕነ ንምፍዳይን ኣብ ልዕሊ ኢራን ንምምላስን ዝተሓሰበ መጥቃዕቲ ከም ዝኾነ እቲ ጸብጻብ ይሕብር። ምዕራባውያን ምንጭታት ከም ዝበልዎ ነዚ መጥቃዕቲ ስዒቡ ኣብ መንጎ ስዑድ ዓረብን ኢራንን ዝተገበረ ሚስጥራዊ ዲፕሎማስያዊ ርክብን ኣብ 7 ሚያዝያ ኣሜሪካን ኢራንን ግዝያዊ ተኹሲ ደው ምባል ኣብ ዘውጽአትሉ ሓደ ሰሙን ቀዲሙ ነቲ ወጥሪ ብግልጺ ኣብ ዝተነገረ ስምምዕ ንምህዳእን ከም ዝኽእል ብምባል ናይ ኢራንን ስዑድ ዓረብን ሚኒስተራት ጉዳያት ወጻኢን ሓላፍትታትን ብዛዕባ እዚ መጥቃዕቲ ንዝቐረበሎም ሕቶ ቀጥታዊ መልሲ ካብ ምሃብ ከም ዝተቖጠቡ ገሊጾም። ናብ ናይ ሃገር ውሽጢ ዜና ክንሰግር ከለና ኢትዮጵያ ምስ ኣሜሪካ ብዛዕባ ጉዳይ ቀይሕ ባሕሪ ምምካራ ተሰሚዑ። ናብ ኣሜሪካ ተጓዒዞም ምስ ኣሜሪካ ናይ ምክልኻል ምትሕብባር ክልተኣዊ መዋቕራት ምኽክርን ማዕቐብን ስምምዕን ዝፈረሙ ናይ ኢትዮጵያ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ኣብ ኣሜሪካ ጸኒሖም ብዛዕባ ቀይሕ ባሕሪ ምስ መንግስቲ ኣሜሪካ ምዝታዮም ተዘሪቡ። ናይ ኣሜሪካ ሚኒስትር ጉዳያት ወጻኢ ናይ ዓረብን ኣፍሪካን ጉዳያት ላዕለዎት ኣማኸርቲ ኣብ ማሕበራዊ መራኸቢ ገጻ ኣብ ዘስፈረቶ ጽሑፍ ብሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ዝተመርሐ ናይ ኢትዮጵያ ልኡኽ ጉጅለ እዚ ውጽኢታውን ሰፊሕን ኣርእስቲ ዘለዎ ምኽክርን ዝተገበረሉ ኣሜሪካን ኢትዮጵያን ናይ ምኽክር መዋቕራ ማዕቐብን ስምምዕ ኣብ ዝተፈራረመሉ እዋን እዩ። እዚ ዝተፈረመሉ ክልተኣዊ ርክብ መዋቕራትን ምኽክር ማዕቐባትን ስምምዕ ኣብ መንጎ ክልቲአን ሃገራት መንግስቲ መዋቕራት ምኽክር ክካየድ ዘኽእል እዩ ተባሂሉ። እቲ ምኽክር ድማ ኣብ ዓመት ሓደ ግዜ ካብ ኣዲስ ኣበባ ሓደ ግዜ ድማ ካብ ዋሽንግተን ዲሲ ከም ዝካየድ ዝገለጸት ናይ ሚኒስትር ጉዳያት ወጻኢ መግለጺ ናይ ክልቲአን ሃገራት ላዕለዋይ በዓል ስልጣናት እቲ ኣኼባ ብሓባር ከም ዝመርሕዎ ኣፍሊጦም። ካብቶም ዝዘተይሎም ሰለስተ ሓደ ምክልኻል ምትሕብባር ኮይኑ ክልቲአን ሃገራት ኣብ ዙርያ ዝገብርኦ ምኽክርን ናይ ጸጥታ ጉዳይ ምትሕብባርን ምጥንኻርን ብሓባር ናይ ጸጥታ ጉዳያትን ተሳትፎ ምጥንኻርን ከም ዘመልክት ገሊጹ። ናይ ቀጠና ሰላምን ምርግጋእን ብምምልካት ዝግበር ምኽክርን ክፋል ድማ ናይ ሓባር ጥቕምን ከምኡውን ቀጠናዊ ሰላምን ጸጥታን ዘውሕሱ መስርሓትን ምፍታሽን ብምትሕብባር ምስራሕን ከም ዘካተተ ይሕብር። ኣብ መንጎ ኣሜሪካን ኢትዮጵያን ዘሎ ቁጠባዊ ንግዳውን ምትእስሳር ሙሉእ ብሙሉእ ምጥንኻርን ኢንቨስትመንት ንግዲ ምስፍሑ ዝምልከት ምምካርን ድማ ናይ ቁጠባዊ ዕቤት ንግድን ኢንቨስትመንትን ዝሓዘ ከም ዝኾነ ተፈሊጡ። ካብዚ ዝርርብ ድሕሪኡ ኣሜሪካ ኣብ ልዕሊ ኢትዮጵያ ኣንቢራቶ ዝነበረት ናይ ኣጽዋር እገዳ ወይ ማዕቐብ ሙሉእ ብሙሉእ ምልዓላ ተፈሊጡ። ሕቡራት መንግስታት ኣሜሪካ ኣብ ልዕሊ ኢትዮጵያ ተነቢሩ ዝነበረ ናይ ውግእ ኣጽዋርን እገዳን ወይ ማዕቐብን ምስ ጸጥታ ዝተኣሳሰሩ ማዕቐባት ምልዓላ ብወግዒ ኣፍሊጣ። እዚ ስጉምቲ ኣብ መንጎ ክልቲአን ሃገራት ዝነበረ ዲፕሎማስያዊ ርክብን ናይ ዝሓሸ ደረጃ ስምምዕን ከም ዝወሰዶ ተኣሚኑ። ኣሜሪካ እገዳ ዝነበረትሉ ኣብ 2021 ኣብ ሰሜን ኢትዮጵያ ኣብ ዝተኻየደ ውግእ ብዝተለዓሉ ናይ ሰብኣዊ መሰላት ጥሕሰታትን ሰብኣዊ ቅልውላዋትን ምኽንያት ናይ ውግእ ኣጽዋርን ምሻጥን ናይ ጸጥታ ምትሕብባርን ገዲባ ምንባራ ይዝከር። ሕጂ ግና ኣብ ከባቢ ቀርኒ ኣፍሪካ ዘሎ ኩነታት ጸጥታ ብፍላይ ድማ ናይ ቀይሕ ባሕሪ ንግዳዊ መስመርን ኣገዳስነትን ኢትዮጵያ ኣብ ቀጠናኣ ኣብ ቀይሕ ባሕሪ ዘለዋ ስትራቴጂካዊ ኣገዳስነት ኣሜሪካ ሓዱሽ ውሳነ ከም እትውስን ከም ዝገበራ ተንተንቲ ብዛዕባ እዚ ጉዳይ ብሰፊሑ ተዛሪቦም። ናይ ኣሜሪካ ሚኒስተር ጉዳያት ወጻኢ ናይ ዓረብን ኣፍሪካን ጉዳያት ኣማኻሪ ማሳድ ቡሎስ ኣብ ማሕበራዊ መራኸቢ ገጹ ኣብ ዘውጽኦ ጽሑፍ ኣሜሪካ ኣብ ዝተኸበረትሉ ናይ ኢትዮጵያ ልኡኽ ጉጅለ ምስኡ ናይ ህዳሴ ግድብን ቀይሕ ባሕርን ብዝምልከት ዝርርብ ከም ዝተኻየደ ብግልጺ ብምግባር ገሊጾም። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።